ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ዜና መሰናድኦና ዝፍነወሉ ሰዓት ኣኺሉ። ሎሚ ረቡዕ 5 ጥቅምቲ ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ዝዕድም ልዋም ተኽለ። ፈለማ ኣርእስተ ዜና። ሎሚ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ተፋንዮም። ኤርትራ ኣብ መበል 41 ጉባኤ ኣህጉራዊ ውድብ ሲቪል ኣቪዬሽን ትሳተፍ ኣላ። ኣብ ንኡስ ዞባ ኣቑርደት ምርባሕ ናይ ጸባን ስጋን ከብቲ ኣተባባዒ ውጽኢት ይርከቦ ኣሎ። ኤውሮጳዊ ሕብረት ንዩክሬን ናይ ልዕሊ 5 ቢልዮን ዩሮ ተወሳኺ ደገፍ ክገብር ወሲኑ። ሓለዋ ሰውራ ኢራን ኣብ ርእሰ ምምሕዳር ኩርዲስታን ናይ ዒራቕ ኣንጻር ሽበራውያን ተወሳኺ መጥቃዕቲ ኣካይዱ። ክልተ ኣሜሪካውያንን ሓደ ዴንማርካውን ክኢላታት ተዓወትቲ ሽልማት ኖቤል 2022 ኣብ ዓውዲ ስነ ቀመም ኮይኖም። ናብ ዝርዝሩ ምስ እንሰግር፣ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት፣ ክልተ ዜጋታት፣ ማለት ሓደ ካብ ቁሸት፣ ሓደ ድማ ካብ ደቀምሓረ፣ ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ዞባ ማእከል ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,175 በጺሑ ኣሎ። 10,067 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓሙሽተ ድማ ገና ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 5 ጥቅምቲ 2022። ኤርትራ ኣብ ካናዳ ኣብ ዝቃናዕ ዘሎ መበል 41 ጉባኤ ኣህጉራዊ ውድብ ሲቪል ኣቪዬሽን ትሳተፍ ኣላ። ብመልክዕ ጸብጻብ ዝተዳለወ ትሕዝቶ ገረመስቀል ገረዝግሄር ከቕርቦ እዩ። ኤርትራ ካብ 27 መስከረም ክሳብ 7 ጥቅምቲ ኣብ ሞንትሪያል ካናዳ ኣብ ዝቃናዕ ዘሎ መበል 41 ጉባኤ ኣህጉራዊ ውድብ ሲቪል ኣቪዬሽን ትሳተፍ ኣላ። ኣብዚ ሰለስተ ዓመታዊ ጉባኤ ዋና ዳይሬክተር በዓል መዚ ሲቪል ኣቪዬሽን ኣቶ ጳውሎስ ካሕሳይን ሓላፊ ቆንስላዊ ጉዳያት ኣብ ካናዳ ኣቶ ሳሙኤል ዕቕቡን ይሳተፉ ኣለዉ። ኣቶ ጳውሎስ ኣብ ዘስምዖ መደረ፣ ምውሓስ ድሕነትን ጸጥታን ዘይነጻጸሉ ምዃኖም ብምጥቃስ፣ ኤርትራ ብኹሉ መምዘንታት ኣቪዬሽን ጸጥታኣን ድሕነታን ዘውሓሰት ምዃና፣ ክሊ ኣየር ኤርትራ ኣብ ወርሒ መጋቢት 2000 ካብ ዝሕንጸጽ ድማ፣ ኤርትራ እትሕተተሉ ዝኾነ ሓደጋ ከም ዘየጋጠመ ገሊጹ። ንጉዳያት ኣቪዬሽን ፖለቲካዊ ኣንፈት ብምትሓዝ፣ ክውንነትን ሓቅታትን ዝጎሲ ናይ ጸለመ ምህዞታት ክጋዋሕ ምጽንሑ ዝጠቐሰ ኣቶ ጳውሎስ፣ ኣህጉራዊ ውድብ ሲቪል ኣቪዬሽን ብዘለዎ ስልጣንን ሞራላዊ ሓላፍነትን ድርብ መለክዒታት ኣወጊዱ ዓገብ ክብል ተማሕጺኑ። ብዘይካዚ ኣቶ ጳውሎስ፣ ንትግባረ ኣድማሳዊ ተፍትሽ ድሕነት መጓዓዝያ ኣየር፣ ከምኡውን ንጉዳይ ናይተን ብጉልባብ ኣቪዬሽን ልኡላውነተንን ግዝኣታዊ ሓድነተንን ዝጠሓስ ዘሎ ኣባል ሃገራት ብምጥቃስ፣ ኣህጉራዊ ውድብ ሲቪል ኣቪዬሽን ንክብሩን ተኣማንነቱን ካብ ዝፈታተኑን ንምስሉ ካብ ዝድውኑን ዛዕባታት ክሕየብ ኣዘኻኺሩ። ኤርትራ ምስ መትከላትን ራእን ውሁድ ምዕባለ ማሕበረ ቁጠባዊ ስትራቴጂያ ብዝሳነ መንፈስ፣ ብውሽጣዊ ዓቕማ እቲ ዘድሊ መምዘንታት ዘማልአ መዕርፎ ነፈርቲ ኣብ ወደባዊት ከተማ ባጽዕ ከም ዝሃነጸት፣ መዕርፎ ነፈርቲ ኣስመራ እውን መሳርሕታቱ፣ መሳለጢኡን ትሕተ ቅርጹን ብምምዕባል ስሉጥን ውሑስን ኣገልግሎት ይህብ ምህላው ዝገለጸ ኣቶ ጳውሎስ፣ ቤት ትምህርቲ ኣቪዬሽን ኤርትራ በቲ ኣህጉራዊ ውድብ ዝሕተት መዐቀኒታት ብምምልኡ ናይ ኣህጉራዊ ብቕዓት ተፈላጥነት ወረቐት ምስክር ብምውናን ኣብ ምምዕባል ሞያዊ ዓቕሚ ሰብ ኣስተዋጽኦ ይገብር ከም ዘሎ ኣብሪሁ። ንምግታእ ክሊማዊ ለውጢ ብሓፈሻ፣ ካብ ነፈርቲ ዝትፋእ ጋዝ ድማ ብፍላይ ብዝምልከት ኣብ ዝተገብረ ዘተ፣ ተጋባእቲ መጠን ትፋእ ኣብ 2050 ናብ ዜሮ ክወርድ ዝብል እማመ ግብራዊ ክኸውን ዘሎ ተኽእሎ ጸቢብ ጥራይ ዘይኮነ፣ ነተን ብኢንዱስትሪ ዝማዕበላ ሃገራት ዝያዳ ዘርብሕ ስለ ዝኾነ፣ ዳግመ ግምት ክግበረሉ ኣብ ስምምዕ በጺሖም። እዚ ከምዚ ኢሉ እንከሎ፣ ልኡኽ ኤርትራ ከጋጥሙ ዝጸንሑ ጸገማት ንምእላይን ዕቤት ኣቪዬሽን ኤርትራ ንምብራኽን ዝዓለመ ርክባት ምስ ዋና ጸሓፊ እቲ ውድብን ካልኦት መሻርኽትን ኣካይዱ። ንኡስ ዞባ ኣቑርደት ዝርከቡ ኣልማዕቲ ጃርዲን ዝጀመርዎ ምርባሕ ምሩጻት ናይ ጸባን ስጋን ከብቲ ኣተባባዒ ውጽኢት ስለ ዝረኸብሉ፣ ካልኦት ሓረስቶት ክስዕብዎን ብዝለዓለ ክረብሕሉን ከም ዝግባእ ተገሊጹ። ወኪል ኤሪና ሓጅ ሜጀር ንዝለኣኾ ዜናዊ ጸብጻብ ሊድያ ተኽለማርያም። ኣብ ንኡስ ዞባ ኣቑርደት ኣብ ምርባሕ ኣሕምልትን ፍረታትን ጥራይ ተደሪቶም ዝጸንሑ ሓረስቶት ዘተኣታተውዎ ምርባሕ ምሩጻት ናይ ጸባን ስጋን ከብቲ ኣተባባዒ ውጽኢት ይርከቦ ኣሎ። ክኢላ ሃብቲ እንስሳ ኣቶ ዑስማን ማሕሙድ ንኤሪና ኣብ ዝሃቦ ሓበሬታ፣ እዚ ብውሱናት ኣልማዕቲ ጀራዲን ዝተጀመረ ምርባሕ ምሩጻት ናይ ጸባን ስጋን ከብቲ ረብሕኡ ብግብሪ ስለ ዝተራእየ፣ ካልኦት ሓረስቶት ጎኒ ጎኒ ዘሰላስልዎ ልምዓታዊ ንጥፈታት ከተኣታትውዎ ምቹእ ባይታ ከም ዘሎ ኣረዲኡ። ኣብዚ ንኡስ ዞባና ዘለዉ ሰብ ጀራዲን ኩሎም በቃ 96 ሚእታዊት ጥሪት ኣለዎም። ሓደ እቲ ጥቅሚ ናይቲ ጥሪት ጽቡቅ ገይሮም ይፈልጥዎ እዮም። ምስቲ ዘለዎም ፍሬታትን ኣሕምልትን ጸባ የቕርቡ እዮም። ካልእ ከ ኣብቲ ጀራዲኖም ዘሎ ተረፍ ምህርቲ ከምዚ ሳዕሪ ይኹን ዋላ ተረፍ ካብቲ ባናና ዝተርፍ ነቲ ጥሪት እዮም ዝጥቀመሉ። ዕዳጋ ኣብ ጸባ ኣረጋጊኦም ኣለዉ። ዋላ ኣብ ስጋ ይኹን እቲ ጥሪት ስለ ዘለዎም ሲ እቲ ዘሎ ዝያዳ ኣብ ዕዳጋ የቕርብዎ እዮም። ዕዳጋ ኣረጋጊኦም ኣለዉ። ኣቶ ዑስማን ኣስዒቡ፣ እቶም ኣልማዕቲ ብሚኒስትሪ ሕርሻ ዝተጸንዓ ምሩጻት ከብቲ ብምውናንን ሓምላይ መግቢ እንስሳ ብምልማዕን እቶታውነቶም ብዓይነትን መጠንን ከሰስኑ መኺሩ። ሕማማት ምስ ተራእየ ንሶም ንዓና ይነግሩና እዮም። ንሕና ኸ መጺና ምስቲ ኣብቲ ሕማም ኣብተን ጥሪት ዘሎ ሕማም መጺና ሓገዝ ንገብረሎም ማለት ከምዚ ክታበት ድዩ ዋላ ኖርማል ምሕካም ንገብረሎም ማለት እዩ። ንሕና ኸኣ ኣብቲ ዘለዎም ጀራዲን 10 ሚእታዊት ሲ ቀጠልያ ምግቢ እንስሳ ከፍርዩ ከም ዘለዎም እዚ ኣብ ናቶም ቅዋም ኣሎ፣ ኣብ ናትና ሓበሬታ ኣሎ፣ ኩሉ ፍሉጥ እዩ። እዚ ከምዚ ኢሉ እንከሎ፣ ምምሕዳር ንኡስ ዞባ ፎርቶ ሳዋ መደባት ልምዓት ንምድንፋዕ ዝዓለመ ኣመሓደርትን ኣካየድቲ ስራሕን ምምሕዳራት ከባቢ፣ ወከልቲ ህዝብን ኣብያተ ጽሕፈት መንግስትን ዝተሳተፍዎ ርክብ ብ3 ጥቅምቲ ኣካይዱ። ኣመሓዳሪ እቲ ንኡስ ዞባ ኣቶ ኣቡበከር ማሕሙድ ኣብ ዘስምዖ ቃል፣ ኣብ ምምሕዳራት ከባብን ዓድታትን ዝርከቡ መሓውራት ምምሕዳር ንቕሓትን ውዳበን ህዝቢ ክብ ብምባል መደባት ጥሙር መኸተ ንምድንፋዕ፣ ከምኡ እውን ምእካብ ግብሪ ጥሪትን ክረምታዊ ሕርሻን ብዕቱብ ክስርሓሉ ኣዘኻኺሩ። ሎሚ ዓመት ብዝነበረ ጥሉል ክራማት መግሃጫታት እኹል ሳዕሪ ኣብቂሉ ምህላዉ ዝሓበረ ኣቶ ኣቡበከር፣ ነፍሲ ወከፍ ዓዲ ብውሕሉል ኣገባብ ክትጥቀመሉን ካብ ሓደጋ ባርዕ ዕቱብ ጥንቃቐ ክትገብርን ኣተሓሳሲቡ። ኣብ ንኡስ ዞባ ጎልጅ ብቕዓት ተምሃሮ ማእከላይን ካልኣይን ደረጃ ንምሕያል፣ ከምኡ እውን ጠንቂ ምትራፍን ምቁራጽ ተምሃሮን ኣለሊኻ ፍታሕ ንምንዳይ ዝዘተየ ርክብ ተኻይዱ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ዓብደላ ማሕሙድ ኣብ ዝሃቦ መግለጺ፣ መስርሕ ምምሃርን ምስትምሃርን ንሓደ ኣካል ጥራይ ዝግደፍ ከም ዘይኮነ ብምጥቃስ፣ ዝረአ ሕጽረታትን ጸገማትን ንምቅላል፣ መምህራን፣ ወለዲ፣ ኮሚተ ወለድን ዝተፈላለዩ ኣካላት መንግስትን ክናበቡን ብውህደት ክሰርሑን ኣዘኻኺሩ። ኣብቲ ንኡስ ዞባ 25 ናይ መባእታ፣ 14 ናይ ማእከላይ፣ ሰለስተ ድማ ናይ ካልኣይ ደረጃ ኣብያተ ትምህርቲ፣ ከምኡ እውን 15 ናይ ዓረዮትን 16 ናይ ምጥፋእ መሃይምነትን ንቑጣታት ከም ዘለዋ ዝሓበረ መምህር ዓብደላ፣ ምስ ምስፋሕ ዕድላት ትምህርቲ ቁጽሪ ተምሃሮ ዕቤት የመዝግብ እኳ እንተሎ፣ ውጽኢት ገና ትሑት ስለ ዘሎ፣ ብፍላይ ኣብ ማእከላይን ካልኣይን ደረጃታት ኣተኩሮ ጌርካ ምስራሕ ከም ዘድሊ ኣገንዚቡ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርአሚካኤል ብወገኑ፣ ብቕዓት ትምህርትን ተምሃሮን ንምርግጋጽ ኣብ ዝካየድ ጻዕሪ፣ ምምሕዳር እቲ ንኡስ ዞባ ኣበርክቶ ከም ዝገብር ኣረጋጊጹ። ተሳተፍቲ ብግደኦም፣ ምሕያል ስሉሳዊ ዝምድና ተምሃሮ፣ መምህራንን ወለድን ዓቢ ቆላሕታ ክወሃቦ፣ ኣብነታውያን መምህራን ክተባብዑ፣ መርዓ ትሕቲ ዕድመ ንምውጋድ ዝወጸ ሕጊ ብምልኣት ክትግበር፣ ከምኡውን ምጥርናፍ ዓድታት ክድፍኣሉ ዝብል ርእይቶታት ኣቕሪቦም። ኣብ ንኡስ ዞባ ጎልጅ ኣብ 16 ምምሕዳራት ከባቢ ዝጥርነፋ 57 ዓድታት ኣለዋ። ኣብ ዞባ ሰሜናዊ ቀይሕ ባሕሪ ተርእዮ ጎዳእቲ ልምድታት ብሓፈሻ ክሽቦ ደቂ ኣንስትዮ ከኣ ብፍላይ ንምግታእ ንቕሓትን ግንዛብን ሕብረተሰብ ኣብ ምብራኽ ዘተኮረ ጎስጓስን ኣስተምህሮታትን ይካየድ ኣሎ። ኣብ ጨንፈር ሚኒስትሪ ጥዕና ሓላፊ ጥዕና ፍርያምነት ኣቶ ሙሳ ኑር ሑሴን ኣብ ዝሃቦ ሓበሬታ፣ ሰኣን ኣፍልጦን እኹል ግንዛበን ኣብ ውሽጢ ሕብረተሰብ ዝዝውተሩ ጎዳእቲ ልምድታት ብቐንዱ ኣብ ደቂ ኣንስትዮ ኣሉታዊ ሳዕቤናት ከም ዘለዎም ብምጥቃስ፣ ነዚ ንምውጋድ ኣብ ኩሉ ከባቢታት ብሓፈሻ፣ ኣብ ርሑቕ ገጠራት ከኣ ብፍላይ ጽዑቕ ንጥፈታት ይሰላሰል ከም ዘሎ ሓቢሩ። ኣብ ንኡስ ዞባታት ናቕፋ፣ ኣፍዓበት፣ ሽዕብ፣ ጊንዳዕ፣ ገልዓሎን ባጽዕን ዝቖማ ኮሚተታት ድሕነት ኣደ፣ ኣብ ምንካይ ጎዳእቲ ልምድታት ዝምስገን ኣበርክቶ ይገብራ ከም ዘለዋ ዝጠቐሰ ኣቶ ሙሳ፣ እናዓበየ ዝመጽእ ዘሎ ቁጽሪ ክትትል ቅድሚ ሕርሲ ዝገብራን ኣብ ትካላት ጥዕና ዝገላገላን ነፍሰ ጾራት ናቱ መርኣያ ከም ዝኾነ ኣረዲኡ። ማዕረ ማዕረቲ ብኮሚተ ኣደን ህጻንን ዝካየድ ንጥፈታት፣ ተራ ምምሕዳራት ከባቢ እውን ወሳኒ ምዃኑ ብምሕባር፣ ብውሁድ ስራሕ ናይ ኩሎም ኣካላት ተመዝጊቡ ዘሎ ገስጋስ ንምዕቃብ ተራን ኣበርክቶን ናይ ኩሉ ዜጋ ክዓዝዝ ኣዘኻኺሩ። ኣቶ ሙሳ ኑር ሑሴን ኣብ መወዳእታ፣ ኣፍልጦን ንቕሓትን ሕብረተሰብ እናዓበየ ይመጽእ ብምህላዉ፣ ተርእዮ ጎዳእቲ ልምድታት ኣብ ቀረባ መጻኢ ከም ዝውገድ ዘለዎ ጽኑዕ እምነት ገሊጹ። ዝስዕብ ሃገራዊ ዜና ምክትታል ክትቅጽሉ ድማ ደጊምና ብኽብሪ ንዕድም። ናብ ዜና ወጻኢ ምስ እንሰግር፣ ከቢድ ቁጠባዊ ቅልውላው ኣጋጢምዎ ዘሎ ኤውሮጳዊ ሕብረት ንዩክሬን ናይ ልዕሊ 5 ቢልዮን ዩሮ ተወሳኺ ደገፍ ክገብር ወሲኑ። ዝዓበየ ክፋል እቲ ባጀት ኣብ ምድንፋዕ ወታደራዊ ጽላት ዩክሬን ከም ዝውዕል እዮም ሰብ መዚ ኤውሮጳዊ ሕብረት ዝገልጹ ዘለዉ። ይኹን እምበር፣ ንባዕሉ ኣብ ቁጠባዊ ጸገም ወዲቑ ዘሎ ኤውሮጳዊ ሕብረት ነቲ ውጥን ከተግብሮ ዘሎ ተኽእሎ ትሑት ምዃኑ እዩ ዝእመት ዘሎ። ኣብ ልዕሊ ሩስያ ተደጋጋሚ እገዳታት ከጽድቕ ዝጸንሐ ኤውሮጳዊ ሕብረት፣ ኣቐዲሙ ንዩክሬን ወታደራዊ ደገፍ ክገብር ምጽንሑ ዝፍለጥ እዩ። ሃገራት ምዕራብ፣ ብቐንዱ ድማ ኣሜሪካ፣ ንዩክሬን ዝገብረኦ ዘለዋ ገዚፍ ወታደራዊ ደገፍ፣ ኣካልቲ ንሩስያ ንምድኻም ዘካይደኦ ዘለዋ ዘመተ ምዃኑ ይሕበር። ምስ ሩስያ ኣብ ሓያል ምትፍናን ኣትያ ዘላ ኣሜሪካ፣ ኲናት ዩክሬን ካብ ዝውላዕ ንደሓር ጥራይ ልዕሊ 67 ቢልዮን ዶላር ናብታ ሃገር ከም ዝለኣኸት ጸብጻባት የረድኡ። ኲናት ዩክሬን ንሩስያን ኣሜሪካን ኣብ ቀጥታዊ ወታደራዊ ረጽሚ ክሸመን ከም ዝኽእል ሓያሎ ተንተንቲ ግምታቶም ክህቡ ጸኒሖም ኣለዉ። ሓለዋ ሰውራ ኢራን ምስ ምዕራባዊ ክፋል ሃገሩ ኣብ እትዳወብ ርእሰ ምምሕዳር ኩርዲስታን ናይ ዒራቕ ኣብ ልዕሊ ዝርከቡ ሽበራውያን ተወሳኺ መጥቃዕቲ ሚሳይልን ደብዳብ ሰብ ኣልቦ ነፈርትን ከም ዘካየደ ኣፍሊጡ። በዚ ናይ ትማሊ 4 ጥቅምቲ ስጉምቲ ኣብ ልዕሊ እቶም ሽበራውያን ከቢድ ሰብኣውን ንዋታውን ክሳራታት ከም ዝወረደ እዩ ሓለዋ ሰውራ ኢራን ገሊጹ ዘሎ። እዚ ከምዚ ኢሉ እንከሎ፣ ዒራቕ ነቲ ኣብ ሉዓላዊ ግዝኣታ ዝተፈጸመ መጥቃዕቲ ብምኹናን፣ ኢራን ተካይዶ ዘላ መጥቃዕትታት ክተቋርጾ ጸዊዓ ኣላ። ሓለዋ ሰውራ ኢራን ኣብ ርእሰ ምምሕዳር ኩርዲስታን ኣንጻር ሽበራውያን ዝቐንዐ ምዃኑ ዝገልጾ መጥቃዕቲ ከካይድ እዚ ናይ ፈለማ ከም ዘይኮነ ጸብጻባት የረድኡ። እቶም ሽበራውያን ኣብ ልዕሊ ወታደራዊ ዒላማታቱ ተደጋጋሚ መጥቃዕትታት ከም ዘካየዱ ዝገለጸ ሓለዋ ሰውራ ኢራን፣ እቲ ዝወስዶ ዘሎ ስጉምትታት መልሰ ግብሪ ምዃኑ እዩ ዝገልጽ። በዚ ተደጋጋሚ ፍጻሜታት ኣብ ርእሰ ምምሕዳር ኩርዲስታን ተፈጢሩ ዘሎ ጸጥታውን ወታደራውን ቅልውላው እናኸረረ ይመጽእ ከም ዘሎ ምስ ከባቢ ቅርበት ዘለዎም ወገናት ይሕብሩ። ኢራን ኣብ ርእሰ ምምሕዳር ኩርዲስታን ናይ ዒራቕ ከም ዘሎ ኣብ ልዕሊ እትገልጾ ትካላት ስለያ እስራኤል መጥቃዕትታት ከተካይድ ምጽንሓ እውን ይዝከር። ክልተ ኣሜሪካውያንን ሓደ ዴንማርካውን ክኢላታት ተዓወትቲ ሽልማት ኖቤል 2022 ኣብ ዓውዲ ስነ ቀመም ማለት ኬሚስትሪ ኮይኖም። እዞም ሓንቲ ጓል ኣንስተይቲ እትርከቦም ክኢላታት ስነ ፍልጠት ንመስርሕ ሕክምና መንሽሮ ዝሕግዝ እወታዊ ኣበርክቶ ብምግባሮም ነቲ ናይ 10 ሚልዮን ዶላር ሽልማት ከም ዝበቕዑ ተገሊጹ። ኣብ ዝሓለፈ ሳልስቲ ኣብ ዓውዲ ሕክምናን ፊዚክስን ኣበርክቶ ዝገበሩ ክኢላታት ተዓወትቲ ናይቲ ኣብ ሽወደን ዝመደበሩ ሽልማት ከም ዝኾኑ ይፍለጥ። ቅልውላው ሓውሲ ደሴት ኮርያ ዝኸፍአ ኣንፈት እናሓዘ ይመጽእ ከም ዘሎ ተገሊጹ። እዚ ዝተሓበረ ኣሜሪካን ደቡብ ኮርያን ከም መልሰ ግብሪ ናይቲ ሰሜን ኮርያ ዘካየደቶን ብልዕሊ ግዝኣት ጃፓን ዝሓለፈን ፈተነ ባሊስቲክ ሚሳይል ትማሊ 4 ጥቅምቲ ሚሳይላት ከም ዝፈተና ድሕሪ ምቅልሑ እዩ። ብዘይካዚ ድሕሪ እቲ ሰሜን ኮርያ ዘካየደቶ ፈተነ ሚሳይል ኣሜሪካ፣ ደቡብ ኮርያን ጃፓንን ገዚፍ ሓባራዊ ልምምድ ከም ዘካየዳን ወተሃደራዊ ጥምረተን ከሐይላ ከም እተሰማምዓን ይግለጽ ኣሎ። ሰሜን ኮርያ ድሕሪ 2017 ንፈለማ ግዜ ብልዕሊ ግዝኣት ጃፓን ዝሓለፈ ዘካየደቶ ፈተነ ኣብ ልዕሊ እተን ሃገራት ከቢድ ሻቕሎት ከም ዝፈጠረ እዮም ጸብጻባት ዘረድኡ። ኣሜሪካን ደቡብ ኮርያን ዘካይድኦ ዘለዋ ሓበራዊ ወታደራዊ ልምምዳት ፈተነ ኒክሌሳዊ ሚሳይል ክተካይድ ከገድዳ ከም ዝኽእል እያ ሰሜን ኮርያ ክተጠንቅቕ ጸኒሓ ዘላ። በዚ ድማ ቅልውላው ሓውሲ ደሴት ኮርያ ናብ ኣሰካፊ ደረጅኡ እናዓረገ ይኸይድ ከም ዘሎ ምስ ኩነታት ቅርበት ዘለዎም ወገናት ይጠቕሱ። መንግስቲ ኮሎምቢያን ብELN ዝፍለጥ ኣብታ ሃገር ካልኣይ ዝዓበየ ዕጡቕ ተቃዋሚ ጉጅለን ኣብ ዝመጽእ ወርሒ ሕዳር ወግዓዊ ዝርርብ ሰላም ከም ዝጅምሩ ሓቢሮም። እዚ ዘተ ሰላም ኣውሓስቲ ናይቲ መደብ ክኾና ተሓርየን ኣብ ዘለዋ ቨነዝዌላ፣ ኪዩባ ወይ እውን ኖርዌይ ክካየድ ምዃኑ እዩ ዝግለጽ ዘሎ። ኣብ መንጎ ክልቲኦም ወገናት ዘይወግዓዊ ርክባት ክካየድ ምጽንሑን እወታዊ ገስጋስ ከም እተረኽቦን ዝጠቐሱ ጸብጻባት፣ እዚ ኣብ ዝመጽእ ወርሒ ክካየድ ተመዲቡ ዘሎ ዘተ ሰላም ውጽኢታዊ ክኸውን ከም ዝኽእል ይእምቱ። ምስቲ ኣስታት 4000 ኣባላት ዘለውዎ ዕጡቕ ጉጅለ ስምምዕ ሰላም ክኽተም ቅሩብ ምዃኑ ዝገለጸ መንግስቲ ኮሎምቢያ፣ ነቲ ናይ ሰላም ተበግሶ ንምስልሳል ኣብ ልዕሊ እቲ ዕጡቕ ጉጅለ ክካየድ ዝጸንሐ ወታደራዊ ስርሒታት ክቋረጽ ከም ዝወሰነ ይዝከር። ኣብ መንጎ መንግስትን እቲ ዕጡቕ ጉጅለን ንዓመታት ዝቐጸለ ተጻብኦታት ብዕርቂ ክዛዘም ከም ዝግባእ እዩ ሓድሽ ፕሬዚደንት ኮሎምቢያ ጉስታቭ ፔትሮ ክገልጽ ጸኒሑ ዘሎ። መንግስቲ ኮሎምቢያ ኣብ 2016 ምስቲ ኣብ ሃገሩ ንዝንቀሳቐስ ዝነበረ ዝዓበየ ዕጡቕ ጉጅለ ፋርክ ስምምዕ ሰላም ከም ዝኸተመ ዝዝከር ኮይኑ፣ እቶም ዕጡቓት ብረቶም ብምውራድ ኣብ ፖለቲካዊ ሰላማዊ ንጥፈታቶም ሃገሮም ይሳተፉ ምህላዎም ይግለጽ። እንተኾነ ግና ገለ ኣባላት ናይቲ ዕጡቕ ጉጅለ ገና ዕጥቆም ስለ ዘየውረዱ እቲ ስምምዕ ሰላም ውሑስ ከም ዘይኮነ ናይ ቀረባ ተዓዘብቲ ይጠቕሱ። ሓድሽ ፕሬዚደንት ኮሎምቢያ ጉስታቭ ፔትሮ ነቲ ምስ ፋርክ ዝተበጽሐ ስምምዕ ንምውሓስ እውን ከም ዝሰርሕ እዩ ዝሕበር ዘሎ። ዜናታት ቅድሚ ምዝዛምና ኣርእስታቱ ክንደግም። ሎሚ ብዝተገብረ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ተፋንዮም። ኤርትራ ኣብ መበል 41 ጉባኤ ኣህጉራዊ ውድብ ሲቪል ኣቪዬሽን ትሳተፍ ኣላ። ኣብ ንኡስ ዞባ ቁረት ምርባሕ ናይ ጸባን ስጋን ከብቲ ኣተባባዒ ውጽኢት ይርከብ ኣሎ። ኣብ ንኡስ ዞባ ጎልጅ ብቕዓት ተምሃሮ ንምሕያል ዝዓለመ ዘተ ተኻይዱ። ሓለዋ ሰውራ ኢራን ኣብ ርእሰ ምምሕዳር ኩርዲስታን ናይ ዒራቕ ኣንጻር ሽበራውያን ተወሳኺ መጥቃዕቲ ኣካይዱ። ክልተ ኣሜሪካውያንን ሓደ ዴንማርካውን ክኢላታት ተዓወትቲ ሽልማት ኖቤል 2022 ኣብ ዓውዲ ስነ ቀመም ኮይኖም። ናይዚ ሰዓት ዜና ኣብዚ ይዛዘም። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ ምሸት።